ምምሕዳር ንኡስ ዞባ ሓጋዝ ዝወደቦ ዝተፈላለዩ ሓለፍትን ሞያውያንን ዞባን ንኡስ ዞባን ዝተሳተፍዎ ናይ ዝመጽእ ዓመት መደባት ልምዓት ንምሕንጻጽ ዝሕግዝ ዓውደ ዘተ ተኻይዱ። ኣመሓዳሪት ንኡስ ዞባ ወይዘሮ ኣምና ሓጂ ዑስማን ኣብ ዘስምዐቶ ቃል፣ ቀንዲ ዕላማ እቲ ዓውደ ዘተ ህዝቢ ብቐጻሊ ንዘቕርቦም ዝነበረ ሕቶታት መሰረት ብምግባር ምስ ዝምልከቶም ኣካላት ብምርድዳእ ስሉጥን ጽፉፍን ማሕበራዊ ኣገልግሎት ንምውሓስ ምዃኑ ገሊጻ። ኣብቲ ዓውደ ዘተ ንምሕደራ መሬት ሕርሻን ኣጠቓቕምኡን፣ ኣገልግሎት መራኸቢታት፣ ኣቕርቦት ጸዓት፣ ኣገልግሎታት መጓዓዝያን ማይን፣ ምዕባለ ስፍሓትን ከተማ ሓጋዝ፣ ትካላት ትምህርትን ጥዕናን፣ ስርሓት ትሕተ ቅርጽን ምጥርናፍ ዓድታትን ኣብ ዝብሉ ዛዕባታት ዝነበረ ጸገማትን ኣገባብ ኣፈታትሕኡን ብሰፊሑ ተዘትዩሉ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ዓብዱላሂ ኣልኣሚን ቲታ ኣብ ዝሃቦ መብርሂ፣ ኩሉ እቲ ዝቐረበ ዛዕባታት ንህዝቢ ዘርብሕን ምምሕዳር ንኡስ ዞባ ሓጋዝ ንጥፈታቱ ከሰላስል ዝሕግዝን ምዃኑ ጠቒሱ፣ ንትግባረ ናይቲ መደባት ምምሕዳር ዞባ ከከም ቀዳምነታቱ ከም ዝጽዕረሉ ኣረዲኡ። ኣብ ንኡስ ዞባ ሽዕብ ኣብ ምክልኻልን ምግታእን ተመሓላለፍቲ ሕማማት ብሓፈሻ ዓሶን ካልኦት ብጣንጡ ዝመሓላለፉ ኣራሰንቲ ሕማማት ድማ ብፍላይ ዘተኮረ ኣስተምህሮ ተዋሂቡ። ካብ ኣሃዱ ጎስጓስን ሓበሬታን ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ኣቶ ብርሃነ ኣለም ሰገድን ወይዘሮ ዓምራ መሓመድ ዓልን ኣብ ዝሃብዎ መግለጺ፣ ንባህርያት ጣንጡን ሳዕቤናት ሕማም ዓሶን ከምኡውን ዳንግ ፊቨርን ቫይረስ ዚካን ብምብራህ በብእዋኑ ዝወሃብ ዘሎ ኣስተምህሮታት ብግቡእ ምኽታል ካብ ሳዕቤናቶም ሕማማት ከም ዘድሕን ገሊጾም። ዝበዝሐ ክፋል ንኡስ ዞባ ሽዕብ ዓሳዊ ብምዃኑ ኣዴታትን ህጻናትን ቀንዲ ግዳያት ይኾና ምህላወን ብምሕባር ከኣ ህዝቢ ከባብያዊ ጽሬት ብምዝውታር መራብሒ ጣንጡ ጎዳጉዲ ክደፍን፣ ኣዴታትን ትሕቲ 5 ዓመት ቆልዑን ድማ ላምስያ ክጥቀሙ ተላብዮም። ተሳተፍቲ ብወገኖም ቀጻሊ ብዝወሃቦም ጥዕናዊ ኣስተምህሮታት ኣብ ጥዕና ዝጸንሖም ንቕሓትን ርድኢትን እናዘየደ ብምምጽኡ ተርእዮ ሕማም ዓሶ እናነከየ ይመጽእ ከም ዘሎ ጠቒሶም፣ ቀሲሞሞ ዘለዉ ፍልጠት ኣብ መዓልታዊ ንጥፈታቶም እወታዊ ኣበርክቶ ስለ ዘለዎ ንትግባረኡ ድልዋት ምዃኖም ኣረጋጊጾም። ኣብ ዝተፈላለዩ ከባቢታት ሃገር ንዝርከብ ጥንታውን ታሪኻውን ጸጋታት ብውድብ ኣገባብ ምብጽሖም ኣብ ምምሕልላፍ ታሪኽን ምፍላጥ መንነትን ዓቢ ተራ ከም ዘለዎ ኣይከሓድን። መንእሰያት ዞባ ዓንሰባ ኣብ ሰሜናዊ ቀይሕ ባሕሪ ዘካየድዎ ዑደት ድማ ነዚ ኣብ ግምት ዘእተወ እዩ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። መንእሰያት ዞባ ዓንሰባ ኣብ ልምዓታውን ታሪኻውን ቦታታት ከምኡውን መስሕብ በጻሕቲ ዝኾነ ከባቢታት ሰሜናዊ ቀይሕ ባሕሪ ዑደት ኣካይዶም። እቶም መንእሰያት ኣብ ከተማ ባጽዕን ከባቢኣን ዝሰላሰል ዘሎ ፕሮጀክትታት ልምዓት፣ ሓምላይ ደሴት፣ ቤት መዘክርን ካልእ ጥንታዊ ታሪኽ ዝሓቖፈ ቦታታት ድሕሪ ምዕዛብ ኣብ ዝሃብዎ ርእይቶ፣ ብዛዕባ መደባት ልምዓትን ታሪኻውነት ናይቲ ከባቢታትን ዝነበሮም ድሩት ኣፍልጦ ከስፍሑን ከዕምቑን ከም ዝኸኣሉ ገሊጾም። ውዱብ ናይ ምብጻሕ መደባት ምስ ከባቢኻን ጸጋታቱን ኣብ ምልላይ ሓባራውን ውሁድን ስራሕ ንምዕያይ፣ ከምኡውን ብማዕረ ዝስጉም ንቕሓት ንኸተስርጽ ኣገዳሲ ምዃኑ ዝገለጹ እቶም መንእሰያት፣ ብዝለዓለ ክድፍኣሉን ክሰዓብን ኣዘኻኺሮም። ሓላፊ ሃማመተኤ ዞባ ዓንሰባ መንእሰይ ኣዛዚ በረኸተኣብ ኣብ ዝሃቦ ሓበሬታ፣ ምርኣይ ምእማን ስለ ዝኾነ፣ ነቲ ዝሳለጥ ዘሎ መደባት ልምዓት ብኣካል ንምዕዛብ ዝተወደበ ዑደት ምዃኑ ኣብሪሁ። መንእሰያት ዞባ ዓንሰባ ኣብ መወዳእታ፣ ምዕቃብ ጥንታዊ ቅርስታትን ኣሰራትን ሓላፍነት መላእ ሕብረተሰብ ብሓፈሻ፣ ብቐንዱ ከኣ ናይ መንእሰያት ስለ ዝኾነ፣ ተራኦም ከዛይዱ ኣዘኻኺሮም። ኣብ ንኡስ ዞባ ኣቑርደት ኣብ ኣጠቓቕማን ምሕደራን ናይ ሕርሻ መሬት ዝጸንሐ ዘይምዕሩይነትን ብኽነትን ንምውጋድ ክውሰዱ ብዛዕባ ዝግብኦም ምምሕዳራዊ ስጉምትታትን መስርሕ ምድልዳል መሬትን ዝዝትይ ርክባት ተኻይዶም። ኣብቶም ኣብ ዝተፈላለዩ ምምሕዳራት ከባቢ ዝተኻየዱ ርክባት፣ ሓላፊ ምምሕዳርን ፋይናንስን ናይቲ ንኡስ ዞባ ኣቶ ሱሌማን ማሕሙድ፣ ዜጋታት ብመሰረት ኣዋጅ መሬት ማዕረ መሰል ተጠቃምነት ከም ዘለዎም፣ እንተኾነ ግን ብግቡእ ከተልምዖ ዘይትኽእል ናይ ሕርሻ መሬት ምሓዝ ኣገባብ ስለ ዘይኮነ፣ ብኽነት ብምውጋድን ደረጃ ፍራይነቶም ንምዕባይን ኣብ ቀረባ መጻኢ መስርሕ ምድልዳል መሬት ክትግበር ምዃኑ ገሊጹ። እቲ መደብ ድማ ዓድታት ብዘቖመአን ኮሚተታት ከም ዝካየድ ኣፍሊጡ። ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ዘርኣብሩኽ ዑቕባስላሴ ብወገኑ፣ እቲ ንትግባረ ተዳልዩ ዘሎ መስርሕ ምድልዳል ናይ ሕርሻ መሬት ኣብ ተጠቃምነት ንዝጸንሐ ሓላፍ ዘላፍ ዘመሓይሽ ስለ ዝኾነ፣ ሓረስቶት ንምዕዋቱ እጃሞም ከበርክቱ ኣዘኻኺሩ። ተሳተፍቲ ብወገኖም ንምዕዋቱ ከም ዝሰርሑ ኣረጋጊጾም።